سلام كما يعلكم خبركم تخطاتلتي زينا وشتن وصان حيزنا لكم قريبنا للان منكتالكم بخبر زعدم بيترس منكسي عرسة زينا منستر فتحي تراموياوين من سياتا محيال تكالات فتحي زملكات عودة زتا وديبون أبنو زوبا حقاز مدباتا قلقلو تأنا زتوابع وصيتي ركبالون سراويت دمجيت قال سب سلام من قد نمغطل نادي إثيوبياتيو بريزيدنت ترامب مسمر حسمين كوريا تلا يركب كايت داخل مدلاتي قبر كم زل فليتو اتوقعت كاب وجه نتا كهون بسبب هذا الزبا يدليب نزنبر كبت أصوار كوتو جميرم أب كتما باريس نأمام حق ملعلوز قام سلام وصل في تقايدون أفلطو حقي أب كبن مبال بتكالات فتحكو هاب زصنحا استمراتات وصيتو زمسغن مخاني زغلط محيال تكالات فتح دما محيال نايت زكايد نتفتاتن زوهاب اغلغلاتاتن سلازخونه منستر فتحي نترا موياوين منسيات اب محيال تكالات فتح زملكت ناي كلته معلتات عوده زتا بسمرا وديمو وكيل إيرينان يوناتان يعبيو توسخ صبصبالو احمد داني محمد كقربي منستر فتحي أبغسغا سرحون تراموياويان من إسيات حقي أم حيال تكالات فتحن زتقرن كاب كلن زوباتاس تواتو من إسيات أبالاتوس تساتفو عودة زتام بشمونتن تشعتن تقمتيا بسمرا كايدوم منستر فتحي فوزيا هاشم أم مخفتنا يتعودة زتاب زسمعتو قال هاجراوي حقيم أم محبر قطباوي بوليتيكاوي بهلاون تاريخاون سرطات حبرة سب مركز قبرن نفولينة هاجر هزبن منقسنا بقمز أتون مخانوم كلن تناو بقع الزمالة بعلمويا حق دمام نزم ستطعسو سرطاتن فولينتاتن حبرة سب زساسة أم ملخاختان التحساسبان زونن كخون كمزلو وقليسام نتلوخو منستر فتح زم الكسفيح مبره زهابت منستر فوزيام هزبين روحو معرين سلوطن أقولقلوت كم زركب بمقبار كمون ناتنتن تحتاتنتن ناي فرداوا أكال محاسن هزب بلعل تكالات فردز اللو متأممان كم زبرخ مقبار مخانو عن السيرام منستر فوزي أسعيبام هزبي إرترام كابنوويح زبناتات حيزو بناي بعلو حقتاتن سرعتاتن زمرح زنبر سلطن هزبي مخانو فتحمو حسن حق مخبار اندمام كاب دمو كبرتاتو خمز خونه دحر مزرزار حقتاتن عنقصاتو من علامهم كوقعو بهل حبرة سبن متكلات منقسن بقبو زردا بعلمويا خمزه دل اسميراتلو اتدربك حيد ببهل من سيس لدغني ابتي اودا دبان بفلايكا في مويا عطقي من سيس حدوغ مرداتو نتي متكلن بهلن بتخال وجهك اتقابوت بيو دلو حبرة سب أما ملا بساوت بيده وفلايكا أبتي تكالات ناي فردن حق مخبار زواسع دلو منسي كذا كلي وعدو كم دلو ونمردائي زغل بالكلنا كلنا نفضو حين أنا متكلم حقيقة كينوتهم تدفتيرهم تصحفوا أنا قصدهم حقن حقاقاتهم بهلين هزبي بغليلو أبقربو بقعون سلوطن أقولقلوت فتحي خمز ركب نمقبار من إسيات موياويان ترؤم كعزوزو يقبع زبالة منيسر فوزيام مسرح مهنات بقوع سرعة فرديم أبحاد وان زعمم سلازي كونم كتسال سرح نسعرن كم زدليو أغنزيبام حاد وان هنسأت هدر سلازي لازم حنسا حب سلاز قبرتا حنسا كبيت مهرتي سلاز وضعتا أخي لكا يمال الزيقوني ساب كلي بدهي مسرح بمضغني بتقول زوجن في اللم كله بدلدل مسرت تبدس لازم فوقها ناي جدن بزي تجهزنا يزلنا نحلفن بابك زي عقمنا عندنا دمنا مرداتنا عندنا صحنا نتوم حقتات كموكسي تدز بيننا زلو لولاونت ناي ناي مرغغات مسرح دن كبيدن بدهون بسرح الرغاغات مخانو اطبقنا أبالا هادو تكنولوجي حبريتا منيستر فتحي من إسي أبراهام برهانة دمام
ተኣታትዮም ዝስርሓሎም ዘለውን ኣብ ቀረባ እዋን ኣብ መላእ ኣብያተ ፍርዲ ኤርትራን ኣብያተ ጽሕፈት ምኽባር ሕግን ክተኣታትው ድልዋት ኮይኖም ዘለውን መሳርሒታትን ኣገባባት ስራሕን ዝምልከት መግለጺ ሂቡ። ተሳተፍቲ ብወገኖም ምዝ ተፈጢሩ ዘሎ ናይ ሰላም ኩነታት ብዝዳረግ ኣድማዕ ንጥፈታት ንኽዓዩ ሞዮም ኣብ ምዕባይ ዝሕግዝ ስልጠናታት ክድፋኣሉ ተላልዮም። ኣብ ንዞባ ሓጋዝ ተመሓላለፍትን ዘይተመሓላለፍትን ሕማማት ብምቁፅጻር ጥዕና ነበርቲ ንምምሓዝ ሰላሰል ዘሎ ንጥፈታት ዘተባብዕ ውፅኢት ይርከቦ ከም ዘሎ ተሓቢሩ። ኣብ ማሕደርቲ ዝምልከቶም ኣካላትን ወከልቲ ህዝብን ኣብ ዝተሳትፎ ብ5 ጥቅምቲ ዝተኻየደ ኣኼባ ኣፍልጦን ንቕሓትን ሕብረተሰብ ኣብ ተመሓላለፍትን ዘይተመሓላለፍትን ሕማማት ምዕባዩ መርኣያ ናይቲ ዝምዝገብ ዘሎ ገስጋስ ምዃኑ ተገሊጹ። ኣብ ትርክብ ኮማያዊ ሆስፒታል ሓጋዝን 5 መደበራት ጥዕናን ዘሰላሰለኦ ንጥፈታት ብመንፅር ክብጻሕ ዝግብኦ ሸቶታትን መጻኢ መደባትን ጸብጸባትን ኣቕሪበን። ሓላፊ ኣገልግሎት ጥዕና ኣብቲ ንዞባ ኣቶ ገብረ መስቀል ገብረ ህይወት መጠን ኣብ ትካላት ጥዕና ዝሓርሳ ነፍሰ ጾራት 72 ሚታዊት ሸፈነ ክታበት ህጻናት ድማ 85 ሚታዊት በፂሒ ምህላው ብምጥቃስ ሕማም ዓሶ እውን ምስ ናይ ዝሓለፈ ዓመት ብምንጻር ብ18 ሚታዊት ከም ዝነከ የብርሂቡ። ብዘይካዚ 41 ዓድታት ከም ዝመርሑ ሓባራዊ ከባቢያዊ ፅሬት ከም ዘተኣታተዋ ዝሓበረ ኣቶ ገብረ መስቀል ህዝቢ ንዝወሃቦ ሞያዊ ምኽሪ ብምትግባር ወፈረታት ፅሬት ዝያዳ ክደፍኣሉ ዘኻኺሩ። ሓላፊ ምክትታል ለበዳዊ ሕማማት ኣብ ዞባ ዓንሰባ ኣቶ ጸጋይ ተኸስተ ድማ ኣብዚ ግዜ እዚ ኣብቲ ምስ ሱዳን ዘዳው ከባቢታት ዝረአ ዘሎ ሕማም ቺኩንጉንያ ማለት ከርፈስ ጠንቅታቱን ምልክታቱን ሰፊዕ መብርሂ ሂቡ። ኣብ መወዳእታ ሓላፊ ጨንፈር ሚኒስትር ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ኣብቲ ዞባ ኣድማዕ ስራሕ ንኽዕመም ዝተዋሃደ ጻዕርን ተሳትፎን ኩሎም ኣካላት መንግስትን ኣመሓደርቲ ከባቢታትን ወሳኒ ምዃኑ ገሊጹ። ማሕበር ብድሆ ጨንፈር ዞባ ዓንሰባ ኣፍልጦ መራሕቲ መካይን ኣብ ጠንቅታትን ሳዕቤናትን HIV ኤድስ ክብ ምባል ኣብ ምክልኻል እቲ ሕማም ብዝሓየለ ክነጥፉ ዝሕግዝ ጥዕናዊ ኣስተምህሮ ኣብ ከተማ ከረን ወዲቡ። ብሩህ መጻኢ ኣብ ጥዑይ ሕብረተሰብ ብሓፈሻ ጥዑይ መንእሰይ ድማ ብፍላይ ከም ዝምርኮስ ዝገለጸ ኣባል ማሕበር ኣቶ ዓብዱ ዑመር ካብ ፍኑው ፆታዊ ርክብ ተሓሪምካ ኣብነታዊ ኣካይዳ ምኽታል መሰረታዊ ምዃኑ ብምግላጽ ንክብርታትን ስነ ምግባርን ሕብረተሰብ ዝብሕጉግ ዘይንቡር ልምድታት ዓገብ ክበሃላ ተሓሳሲቡ። ቀንዲ ግዳያት ናይቲ ሕማም ደቂ ኣንስትዮን መንእሰያትን ምዃኖም ዝገለጸ ኣቶ ዓብዱ ስድራ ቤታት ደቆም ክከታተሉን ክምዕዱን ከምኡውን ኣብ ከባቢኦም ንዘለዉ ሕሙማት HIV ኤድስ ክሕብሕቡን ፍቕሪ ክልግስሎምን ተላብዩ። ኣኸበኛታት ብጊድዮም ኣብ ተመሓላለፍቲ ሕማም ብሓፈሻ HIV ኤድስ ድማ ብፍላይ ዘተኮረ ኣስተምህሮታት ኣገዳስነቱ ልዑል ብምዃኑ ብመደብ ክስራሓሉ ዘኻኺሮም። ማሕበር ብድሆ ምስ HIV ኤድስ ንዝነብሩ ዜጋታት ዝሓቁፍ ሃገራዊ ማሕበር እዩ። ነበርቲ 8 ምምሕዳራት ከባቢ ንዞባ ዓዲ ቀይሕ ጽርግያ ኢግላ ደምሒና ንምጽጋን ወፈራታት የካይዱ ኣለዉ። ሓላፊ ቁጠባዊ ልምዓት ኣብቲ ንዞባ ኣቶ ረዘነ ፍሳሄ ንኤሪና ኣብ ዝሃቦ ሓበሬታ እቲ ብነበርቲ ምምሕዳራት ከባቢ ኢግላ፣ ሳፊራ፣ መሰገለ ዙላ፣ ሲቢራሶ፣ ካሪቦሳ፣ ጋርባናባ፣ ደምሒናን ዓብ ግራትን ዝሰላሰል ዘሎ ወፈራታት ብሰንኪ ክራማት ዝፈረሰ ናይ ደንደስ መንደቕን መስመር ውሕጅን ንምጽጋን ከምኡን ዝተባሕጎገ ቦታታት ምምዕራይ ከም ዘጠቓልል ብምሕባር ንተበግሶ ህዝቢ ሞጊሱ። ተሳተፍቲ ኣብ ዝሃቦ ርእይቶ ጽርግያ ኢግላ ደምሒና ጥጡሕ ኮይኑ ግቡእ ኣገልግሎት ምእንቲ ክህብ ምስ ዝምልከቶም ኣካላት እናተሓባበሩ ኣብ ምጽጋኑ ኣበርቲዖም ከም ዝሰርሑ ብምግላጽ ተገልግሎም ዘላ ሓንቲ ኣውቶቡስ ካልእቲ ክትውስኸላ ሓቲቶም። ንኣስታት 17 ዓመታት ዕጥቃዊ ቃልሲ ዝጸንሐ ዲሞክራሲያዊ ምንቅስቓስ ህዝቢ ትግራይ ማለት ደምህት ቃልሱ ብሰላማዊ መንገዲ ክቕጽል ምስ መንግስቲ ዲሞክራሲያዊት ፌደራላዊት ሪፐብሊክ ኢትዮጵያ ብዝበጽሖ ስምምዕ መሰረት 3200 ኣባላቱ ሰራዊቱ ትማሊ 9 ጥቅምቲ ናብ ኢትዮጵያ ኣትዮም። ብመሰረት ቅድሚ 5 ሳምንታት ኣብ መንጎ ክልቲኦም ወገናት ዝተኻየደ ርክብ ዲሞክራሲያዊ ምንቅስቓስ ህዝቢ ትግራይ ኣብ ኢትዮጵያ መጺኑ ዘሎ ለውጢ ብምድጋፍ ንምሕያሉ ናብ ሃገሩ ኣትዩ ቃልሱ ብሰላማዊ መንገዲ ከካይድ ኣብ ምርዳእ ምብጽሖም ይዝከር። ንትግበራ ናይቲ ብ28 ናሓሰ ኣብ ኣስመራ ዝተበጽሐ ስምምዕ ብዝምልከት ድማ ላዕለዋይ ልኡኽ ደምህት ኣቐዲሙ ናብ ኣዲስ ኣበባ ምእታዊ ይዝከር። መንግስቲ ኢትዮጵያ ኣቐዲሙ ምስ ዝተፈላለየ ኣብ ቃልሲ ዝጸንሐ ምንቅስቓሳትን ውድባትን ኢትዮጵያ ብዝኸተሞ ተመሳሳሊ ስምምዓት ከም ግንባር ሓርነት ኦሮሞ፣ ዲሞክራሲያዊ ምንቅስቓስ ህዝቢ ኣምሓራ፣ ኣርበኞች ግንቦት ሰባት ከምኡን ሃገራዊ ግንባር ሓርነት ኦጋዴንን ካልኦትን ቃልሶም ብሰላማዊ መንገዲ ንምቕጻል ናብ ኢትዮጵያ ከም ዝኣተው ይዝከር። እዚ ከምዚ ኢሉ እንከሎ ዲሞክራሲያዊ ምንቅስቓስ ህዝቢ ትግራይ ማለት ደምህት ናብ ኢትዮጵያ ኣብ ዘምርሓሉ ዝነበረ እዋን ኣብ ከባቢ ሰገነይቲ ምስ በጽሐ ሓንቲ ሰራዊት ጽዒና ዝነበረት ዓባይ መኪና ብምግምጣላ 4 ከም ዝሞቱ ወኪል ኢሬና ሓቢሮም። ቁስላት ድማ ኣብቲ ከባቢ ናብ ዝርከባ ትካላት ጥዕና ከም ተወስዱ እቲ ሓበሬታ ወሲኹ የረድእ።
ዝኸበርኩም ተኸታተልቲ ዘስዕብ ሃገራዊ ዜናታት እዩ ፕሬዚደንት አሜሪካ ዶናልድ ትራምፕ ምስ መራሒ ሰሜን ኮርያ ኪም ጆን ኡን ካልኣይ ቀጥታዊ ርክብ ንምክያድ ዝኽእል ምድላዋት ይግበር ከም ዘሎ ብ9 ጥቅምቲ ኣብ ዝሃቦ ጋዜጣዊ መግለፂ ኣፍሊጡ ፕሬዚደንት ትራምፕ ኣብ መግለፂኡ ኣብ መንጎ ክልቲአን ሃገራት ዘሎ ዲፕሎማስያዊ ዝምድና ንምምሕያሽ ዝካየድ ዘሎ ዝርብ ጽቡቕ ገስጋስ የመዝግብ ከም ዘሎ ብምሕባር ርክብ ጸሓፊ ጉዳያት ወፃኢ ኣሜሪካ ማይክ ፖምፔዮ ምስ ፕሬዚደንት ኪም ጆን ኡን ወታዊ ምንባሩ ፍሊጡ ፕሬዚደንት ትራምፕ ወሲኹ እቲ ርክብ ብልክዕ መዓስ ከም ዝካየድ እኳ እንተዘይነገረ ኣብ ቀረባ መጻኢ ምዃኑ ግና ኣሚቱሎ ዛጊት ብዝተገብረ ዝርብ ሰሜን ኮርያ ተካይዶ ዝነበረት ፈተነ ሚሳይላትን ሮኬታትን ኣቋሪጹ ከም ዘሎ ዝኾነ ኒክሌሳዊ ፈተነ እውን ከም ዘይተካየደ ዝገለጸ ፕሬዚደንት ትራምፕ እዚ ድማ ኣብ ዝካየድ ዝርብ ዓብዪ ደገፍ ከም ዘለዎ ኣነጺሩ መንግስቲ ሰሜን ኮርያ ምስ ኣሜሪካ ናይ ሎጂስቲክስን ካልእ ቅድመ ምድላዋትን ስምምዕ ምስ ተበጽሐ ኣህጉራውያን ተዓዘብቲ ናብ መማዕበልን መፈተንን ኒክሌሳዊ ኣጽዋርን ሚሳይላትን ትካላታ ክበጽሑን መስርሕ ምዕናው ብኣካል ክዕዘቡን ከፍቅድ ምዃኑ ከም ተመባጽዒ ሚስተር ማይክ ፖምፔዮ ኣፍሊጡ ዘሎ ኣብ ዝሓለፈ ወርሒ ለካቲት ኣብ ሲንጋፖር ታሪኻዊ ተባሂሉ ዝተገልጸ ፈላሚ ርክብ ዘካየዱ ፕሬዚደንት ዶናልድ ትራምፕን ፕሬዚደንት ኪም ጆን ኡንን ኣብ መንጎ ክልቲአን ሃገራት ዝጸንሐ ምትፍናን ከብቅዕ ካብ ኒክሌሳዊ ህላዊ ነፃ ዝኾነ ዞባ ሓውሲ ደሴት ኮርያ ንምርጋጽ ድማ ክሰርሑ ከም ተሰማምዑ ይዝከር ኣብ ሶርያዊት ኣውራጃ ኢድሊብ ዝንቀሳቐሱ ዕጡቓት ካብ ውግእ ነፃ ክኸውን ኣብ ዝተባሃለ ዞባ ንዝነበረ ከበድቲ ኣጽዋሮም ከውፅኡ ጀሚሮም ሩስያን ቱርክን ዝሓለፈ ወርሒ መስከረም ኣብቲ ከባቢ ካብ ውግእ ነፃ ዝኾነ ዞባ ክምስረት ከም ተሰማምዓ ዘመልክቱ ጸብጸባት እቶም ዕጡቓት ኣጽዋሮም ካብቲ ቦታ ዘውፅኡሉ ናይ ግዜ ገደብ ሎሚ 10 ጥቅምቲ ምዃኑ የረድኡን ይኹን እምበር እቶም ሽበራውያን ገና እቲ ናይ ግዜ ገደብ ከየብቅዐ ዳርጋ ዝበዝሕ ኣጽዋር ከም ዘውፅዎ እዩ ዝቃላሕ ዘሎ እቲ ስጉምቲ ጸጥታ ዞር ኣውራጃ ኢድሊብ ንምውሓስ እወታዊ ተራ ክትፃወት ከም ዝኽእል ዝሕብራ ሩስያን ቱርክን ዝተረፈ ኣጽዋር ኣብ እዋኑ ክወፅእ ፀዊዐን ሰራዊት መንግስቲ ሶርያ ብደብዳብ ነፈርቲ ሩስያ ተደጊፉ ከካየዶ ብዝጸንሐ ስርሒታት ብዘይካ ኣውራጃ ኢድሊብ ንብሙሉእ ከባቢታት ሃገሩ ካብ ዕጡቓት ነፃ ከም ዝገበረ እዩ ዝሕብር መንግስቲ ፈረንሳ ኣብ ሕጊ መልዕሎ ድጎማ መንበር ኣባይትን ካልእ ማሕበራዊ ድጎማታትን ለውጢ ክግበር ንዘቕረቦ እማመ ዝቃወም ሰላማዊ ሰልፊ ትማሊ 9 ጥቅምቲ ተኻይዱ ኣብቲ ብማሕበራት ሰራሕተኛታት ሃገር ተወዲቡ ኣብ ከተማ ፓሪስ ተኻይደ ሰላማዊ ሰልፊ ዝተሳተፉ ኣስታት 12,000 ሰባት መንግስቲ ፕሬዚደንት ማክሮን ንማሕበራዊ ድሕነት ዝግበር ድጎማ ንምቁራጽ ዘቕረቦ እማመ ኣብ ማእከላይን ታሕተዋይን ቀጸላታት መነባብሮ ንዝርከቡ ዜጋታት ባሉታ ዝጸሉ ምዃኑ ዝገልጽ ጭርሖታት ብምስማዕ ተቃውሞ ገሊጾም ፕሬዚደንት ማክሮን ኣብ ስልጣን ካብ ዝመጽእ ኣብ ቀዳማይ ዓመቱ ሰብ ጸጋን ዓበይቲ ትካላትን ክኸፍሎ ንዝግብኦም ግብሪ ከጉድሎ እንከሎ ትሕት መነባብሮ ንዝመርሑ ዝግበር ድጎማ ክንኪ ኣብ ሕጊ ዕዮ ለውጢ ክግበር ብመንግስቲ ዝመሓደር ዝነበረ ጽላታት መጓዓዝያ ድማ ናብ ብሕታዊ ዋኒን ክቕየር ዝብል ካልእን እማመታት ከም ዘቕረበ እዩ ዝግለጽ እቲ ብመንግስቲ ፈረንሳ ዝቐረበ እማመ ካብ ዜጋታት ሃገር ከቢድ ተቃውሞ እኳ እንተገጠሞ ደገፍ ባይቶታ ሃገር ከም ዘለዎ እዩ ዝሕበር ዓለማዊ ባንክን ሃገራዊ ማዕከን ገንዘብን ኣብ መንጎ ኣሜሪካን ቻይናን እናኸረረ ብዝኸይድ ዘሎ ንግዳዊ ምትፍናን ኣህጉራዊ ቁጠባዊ ዕብየት ከንቆልቁል ከም ዝኽእል ኣብ ዝገልጽሉ ዘለዉ እዋን ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ንብረት ቻይና ተወሳኺ ቀረፅ እታው ክውስን ከም ዝኽእል ደጊሙ ኣጠንቂቑ ፕሬዚደንት ትራምፕ ቻይና መልሰ ግብሪ ናይቲ ሃገሩ ኣንቢራቶ ዘላ ወሳኺ ቀረፅ ምስ እትወስድ ኣብ ልዕሊ 267 ቢልዮን ዶላር ዝግመት ካብ ቻይና ዝግበር እታው ንብረት ተወሳኺ ቀረፅ ከም ዘጽንዕ ሓቢሩ ዘሎ መንግስቲ ቻይና ኣብ ሓደ ስምምዕ ንምብጻሕ ድሉ ከም ዘየለ ዝወቐሰ ፕሬዚደንት ትራምፕ ዝሰንኩ ድማ ነቲ ተፈጢሩ ዘሎ ንግዳዊ ዘይምቅዳው ንምፍታሕ ዝዓለመ ዝርብ ከም ዝሰረዞ ኣፍሊጡ በዚ ድማ ንኣህጉራዊ ቁጠባ ዕብየት ማሕነቆ ኮይኑ ከም ዘሎ ዝግለጽ ናይ ወሳኺ ቀረፅ እታው ስጉምቲ ኣብ ቀረባ እዋን መፍትሒ ክርከቦ ዘሎ ተኽእሎ ትሕት ምዃኑ እዩ ዝግለጽ ዓለማዊ ባንክን ኣህጉራዊ ማዕከን ገንዘብን ካብ 8 ክሳብ 14 ጥቅምቲ ኣብ ደሴት ባሊ ኢንዶኔዥያ ኣብ ዘካንዕዎ ዘለዉ ዓመታዊ ዋዕላ እቲ ንግዳዊ ምፍሕፋሕ ፈጢርዎ ዘሎን ኣብ መጻኢ ዝፈጥሮን ጽልዋ ዓብ ብምዃኑ ክልቲአን ሃገራት ብዝርብ ክፈትሕዎ ጸዊዖም ኣለዉ ኣብ ዩክሬን ኣብ መኽዘን ኣጽዋር ሚኒስትሪ ምክልኻል ኖትጉን ባርዕን ኣጋጢሙ ብሰንኪቲ ዛጊት ጠንቁ ዘይተነጸረ ኣብ ሰሜናዊ ሸነኽቲ ሃገር ዝተኸስተ ሓደጋ ብውሕዱ 12,000 ነበርቲ ናብ ካልእ ከባቢታት ክጉዕዙ ከም ዝተገደዱ ሰብ መዝቲ ሃገር ሓቢሮም
እቲ ኖትጉ ሓደ መዓልቲ ድሕርቲ ዩክሬንን ኣባል ሃገራት ኪዳን ሰሜን ኣትላንቲክ ኔቶን ጀመሮ ንኣስታት 2 ሳምንታት ዝጸንሕ ወተሃደራዊ ልምምድ ዘጋጥም ዘሎ በዚ ድማ ነቲ ልምምድ ንምቋም ዝተኣልመ ሸርሒ ክኸውን ከም ዝኽእል ገለ ወገናት ሃገር ግምታቶም ይህብለው መንግስቲ ዩክሬን ነቲ ሓደጋ ብዝምልከት ጽዑቕ መርመራ ክካየድ ኣዝዩ ዘሎ ዝሓለፈ ዓመት ኣብ ምዕራባዊ ሸነኽ ዩክሬን ኣብ ዝርከብ መኽዘን ጦር ብዝተኸስተ ተመሳሳሊ ሓደጋ 24000 ሰባት ከም ተመዛበሉ ጸብጸባት ይጠቕሱ ኣባል ሃገራት ኤውሮጳ ሕብረት መጠን ናይቲ ካብ መካይን ናብ ኣየር ዝተፋእ በከልቲ ጋዛት ክሳብ 2030 ብውሕዱ ብ40 ሚእታዊት ንምጉዳል ኣብ ዘቕረቦ እማመ ክሰምራ ኣይከኣላን ሚኒስትርታት ኣካባቢ ናይተን ሃገራት ብ9 ጥቅምቲ ኣብ ላክዘምበርግ ኣብ ዘካየዶ ርክብ ፈረንሳን ሆላንድን ዝርከበን ሃገራት ነቲ እማመ ብወታ ክቕበለውን ከለዋ ብብዝሒ መካይን እተፍሪ ጀርመን ግን ብ30 ሚእታዊት ክጎድል ዝብል ሓሳብ ኣቕሪባ ኣላ ይኹን እምበር ጀርመን ዘቕረበታ ሓሳብ ክሊማዊ ዋዕሊ ንምግታእ ዝካየድ ጻዕሪ ባዕሉታት ዝጸሉ ምዃኑ ኣብቲ ኣኼባ ተገሊጹ ክሊማዊ ዋዕሊ ንምግታእ ዕቱብ ስጉምቲ እንተዘይተወሲዱ ክሳብ 2050 መጠን ሙቐት ዓለም ብ1.5 ዲግሪ ሴንቲግሬድ ክውስኽ ከም ዝኽእል ውድብ ሕቡራት ሃገራት ብ8 ጥቅምቲ ኣብ ዘውፅኦ ጸብጻብ ብጥንቃቄ ይፍለጥ ነዚ ናይ ምውሳኽ ተርእዮ ንምግታእ መጠን ናብ ኣየር ዝትፋእ በከልቲ ጋዛት ብ45 ሚእታዊት ክጎድል ተጠቃምነት ተተካእ ጻዓት ድማ ናብ 85 ሚእታዊት ክብል ከም ዘለዎ እዩ ዝግለጽ ኣብዚ እዋን እዚ መጠን ተጠቃምነት ተተካእ ጻዓት ብገምጋም 25 ሚእታዊት ጥራይ ከም ዘሎ ጸብጻባት ኣካባቢ የረዱ ናይ መወዳእታ ዜና ሓይልታት ጸጥታ ቱርኪ ኣብ ሳልሲ ህዝቢ ዘካይድዎ ስርሒታት ምስቲ ግብረ ሽበራዊ ምዃኑ ዝገለጾ ዕጡቕ ሰልፊ ሰራሕተኛታት ኩርዲስታን ማለት ፒኬኬ ምትሓዝ ከም ዘለዎም ንዝገለጾም 9 ጥርጥራት ቀይዱ እቲ ኣብ 8 ኣውራጃታት ዝተጀመረ ስርሒት ገና ይቕጽል ከም ዘሎ ኣዘዝ ሰራዊት ሃገር ሓቢሮም እዚ ሓድሽ ስርሒት ድሕሪ ሓደ ሰሙን ናይቲ ዕጡቓት ኩርዲስታን ብዝፈጸሞን ህይወት 10 ወታደራት ቱርኪ ዝቐዘፈን መጥቃዕቲ ዝካየድ ዘሎ ሓይልታት ጸጥታ ቱርኪ ኣብ ዝሓለፈ ወርሒ እውን ምስ ዕጡቓት ኩርዲስታን ከም ዝተሓባበሩ ንዝጠርጠርዎም ብውሕዱ 400 ሰባት ኣብ ትሕቲ ቀይዲ ከም ዘእተዉ ጸብጻባት ይጠቕሱ ካብ 1984 ጀሚሩ ኣብ መንጎ ሰራዊት ቱርክን ዕጡቓት ኩርዲስታንን ብዝካየድ ዘሎ ተደጋጋሚ ግጭት ህይወት ልዕሊ 40,000 ሰባት ከም ዝጠፍአ ይግለጽ ዝኸበርኩም ተዓዘብቲ ዜና ኣብዚ ፍጸም ዝተረፉ መደባት ኤሪቲቪ ክትከታተሉ ደጊምና ንዕድም ሰላም سلام كم يسعدكم كبرات تعزب تعرض أو زينا سبورت نو زينا زنبلكم ميكال حرقوم ኤርትራዊት ክለብ ኤርቴል ተሳትፎ ዘላ ዙርታይ ሁሌ 2018 ሎም ረቡዕ ብናይ ሳልሳይ ምድረኽ ውድድር ቀፂሉ ነይሩ ዝተረኸበ ውፅኢቱ ይስዕብ ናይ ሎም መድረኽ ተቐዳድምቲ 88.5 ኪሎ ሜትር ዝሕቀቱ ውድድር እዮም ኣካይዶም ኣብ ሰዓት 46.69 ኪሎ ሜትር እናረገጹ ብሓንሳብ ናብ ቅጽበታዊ ውድድር ኣምሪሖም ኣብ መወዳእታ ዝተኻየደ ቅጽበታዊ ውድድር ካይጣልያዊ ተቐዳዳማይ ክለብ ዊለር ትሪስቲና ጃኮብ ማርቼስኮ ተዓዊቱም ማርቼስኮ ንውድድሩ ብ1 ሰዓትን 53 ደቂቃን 44 ካሊትን ይዛዚምዎም ኤርትራዊ ተቐዳዳማይ ክለብ ኤርቴል ናትናኤል ተስፋጽንካ 4ይ ደረጃ ሒዙ ምስ ቀዳሞት 10 ተቐዳደምቲ ኮይኑ ንውድድሩ ከም ዝፈጸመ ካብ መርበብ ሓበሬታ ፕሮሳይክሊንግ ስታትስ ዝረኸብናይ ሓበሬታ ይረድም ንዙርታይ ሁሌግ ቤልጅማዊ ተቐዳዳማይ ክለብ ዋንቲ ቦሪስ ቫልየ ብ6 ሰዓትን 35 ደቂቃን 28 ካሊትን ክመርሖ ከሎ ኣብ ናይ ነጥቢ ኻዚ ቤልጅማዊ ብ36 ነጥቢ መርሐ ኮይኑ ይቕጽል ኣሎ ኣብ ናይ ብሉጽ መንእሰይ ካይርላንዳዊ ኮርማክ ማግዌክ ብ6 ሰዓትን 35 ደቂቃን 55 ካሊትን መርሐ ኮይኑ ይቕጽል ኣሎ ንልዕሊ 5 ኣዋርሕ ብውዕውዕ ስፖርታዊ መንፈስ ክካየድ ዝጸንሐ ሊግ ዓንሰባ ተዛዚሙ አልሂላል ድማ ሻምፒዮን ኮይና እቲ ናይ መዛዘም ግጥም ማእከላይ ዳኛ ኣቡበከር ያሲን ተመርሒን ግጥማትን ዘካየዳ ክለባት ደንደልና አልሂላል ነይረን
ደንደን ኣብዛ ጾታ ዓወት ወይ ከዓ ማዕረ ውጽኢት የገድሳ ነይሩ ስለዝኾነ ኻል ሂላል ኣብ መጥቃዕቲ ዘርሃበ ጾታ ምራጺ ኣብ ልዕሊ ደንደን ጸቕጢ ክትገብር ፈቲኖም ተኾነ ተጻውቲ ደንደን ኣብ ምክልኻል ጥራይ መጥቃዕታት መጋጥምቶም ክቆጻጸሩ ፈቲኖም ኣብ መበል 32 ደቂቃ ናይ ሂላል ሰሎሞን ተስፋ ሚካኤል ሸቶ ምዝጋብካ ንክለቡ መሪሕነት ናይቲ ግጥም ንኽትሕዝ መሪሕ ተራ ተጻወተ ልዕዛ ሸቶ ሂላል ኣብ መበል 41 ደቂቃ ካብ ኤፍሬም ዝራይ ካልእ ሸቶ ረኺባ በዝኻ ጸወታ ብመሪሕነታ ክልተ ባዶ ንዕረፍቲ ተፈላሊን ድሕሪ ዕረፍቲ ኣብ ዝቐጸለ ጸወታ ኣብ መበል 80 ደቂቃ ደንደን ካብ ሰሎሞን መሃንሾ ሸቶ ምርካብ ነቲ ውጽኢት ኣጽይባቱ እያ እንተኾነ ጸወታ ብዓወታ ሂላል 2-1 ተዛዚሙ በዚ መሰረት ካል ሂላል ሻምፒዮን ሊግ ዓን 7 ዓመት ስፖርት 2018 ኮይና ካልእቲ ደንደን ሳልሲቲ ኻስሙድ ክለብ ሓመልማሎ ብጠባይ ዋንጫ ተሸሊማ ዕውታት ክለባት ተጻውትን ዝተዳለሉን ሽልማት ካብ ዝተፈላለዩ ሓለፍቲ ተቐቢሎም ተጻውቲ ክለብ ደንደን ኣባሎም ዝኾነ ሰሎሞን መሃንሾ ብሉጻ መዝጋቢ ሸቶ እዩ ብምባል ዝተዳለሎም ናይ ካልኣይ ደረጃ ሽልማት ብምሕሳሞም ንኣፍቀርቲ ስፖርት ከተማ ከረና ጎየም ብዛዕባ ዘመልክቱ ፕሬዚደንት ፌደሬሽን ኩዕሶ እግሪ ዞባ ዓን 7 እስማኤል መሐመድ ስዒድ ዝሃበና ሓበሬታ መሰረት ኣብ ዓንቀጽ 326 ሓደ ተጻዋታይ ኣብ ሓደ ናይ ውድድር ዘመን ሓንቲ ማልያ ጥራይ ገይሩ ክወዳደር ከም ዝግቦን ተጻዋታይ ክለብ ደንደን ሰሎሞን መሃንሾ ግን ወላ እኳ ዝለዓለ ሸታ መዝጋብ ኣይተነበረ ብዝተፈላለዩ ቁፅሪ ማልያታት ዘመዝገቡ ምንባሩ ግን ክዕወት ከም ዘይከኣለ ገሊጹ ክለብ ደንደን ዝረኣየዎ ዘይስፖርታዊ ጠባይ እውን መቕጻዕቲ ክስዕቦም ተኽእሎ ከም ዘሎ ኣነጺሩሎም ጸሓፊ ክለብ ደንደን ኣቶ ሰሜር ሰምረ ብወገኑ ዝተፈላለዩ ቁፅሪ ጌርካ ምጽዋት ኣብ ዞባ ዓን 7 ልሙድ ምዃኑ ኣብ ሽልማት በፂሕካ ሕጊ ምባል ጽቡቕ ከም ዘይኮነ ተዛሪቡሎም ዕለታዊ ዜና ስፖርት ኣብዚ ፍጸም سلام